الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ክቡራት ኣሕዋት፣ ክቡራት ኣሓት፣ السلام عليكم ورحمة الله وبركاته. ሽርሽርና ጀሚሩ ካልኣይ ክፋል። እስከ ከመይ ይረኣይ ኣሎ? ድምፂ ከመይ ይስማዕ ኣሎ? ከመይ ኣለኹም? ኣህላ ወሳህላ። እስከ ቪድዮ ክትድውሉ ዝደለኹም ከማነይ ትኽእሉ ኢኹም ክትኣትዉ። ተፈደሉ ሻሂ። እስከ መን እዩ ዝረኣኹ? ኣህለን ወሳህለን። ዒድ ሙባረክ። ኣብ ባሕሪ ክንርእየኩም። ኣበይ ዘለና? ካብ ትእከቡ። በሊዕና ሰቲና። ሕጂ ከዓ ምሳኻትኩም ቁሩብ ክንዕልል። ከመይ ውዒልኩም? እንደምን ዋላችሁ? ዒድ እንዴት ነው ከእናንተ ጋር? እኛ ግሪል አደረግን። ይብሉ ይብሉ አላልንም፣ ይቅርታ አድርጉልን። ንዑ ብልዑ ንቀደም በሉ ኣይበልናን። ሻሂ ኢና ንዕድመኩም ሕጂ ዘለና። ኣህለ ወሳህላ። እስከ እኽብክብ እስከ በሉ። ኣህለን ወሳህለን ቢኩም። ምጽእ ኢለኩም ነይረ ዓንተቦይ። ደርደሻ እዩ ጠብዓን ክኸውን። መርሐበን ቢኩም። ዒድ ሙባረክ። ሸምስ ኣልኣመል። ሰላም፣ ሰላም፣ ሰላም ኩልኹም። እስኪ ዒድ ሙባረክ ኡስታዛ ሱዓድ ዓብዱ መሓመድ። Wish you happy Eid for you and for your family. Thank you very much. የቐንየለይ። የቐንየለይ። ብጣዕሚ እየ ዘመስግነኩም ኩልኹም። ኩልኹም ደዊልኩም ከማን ዒድ ዝበልኩምኒ ካብ ጀርመን። ኩልኹም ብጣዕሚ የመስግነኩም። ሸር በልዎ እስከ ሰብ ምሳና ዒድ ክዒድ። ብጣዕሚ ብዙሕ ሰብ እዩ ውዒሉ ሎማዓንቲ። ቆልዑት ከማን ኣብዚ ኮይኖም የብሉ ኣለዉ፣ ረኣዩ። መርከብ ተሰቒሎም ኣብቲ። ባሕሪ ድምፂ ደስ ይብለካ ምሽ? ብዙሕ ሰብ እዩ መፂኡ። ረኣይዎ። ኣብዚ ዓድስ ኮሮና ዘሎ ዶ ይመስል ይመስለኩም? በናት፣ ወዓለይኩም ሰላም ሓቢበቲ። ሰላም ሳልሕ፣ ሰልማ ሳልሕ፣ ኣህለን ወሳህለን። ስራጅ መሓመድ፣ ሰዒዲ፣ ሱዓድ ያሲን፣ ኣስክ፣ እንታይ ዝብል? ኣስክ የንደን፣ ኣስክ ዑመር፣ ኩልኹም፣ ኣህለን ኢብራሂም፣ ኣንወር ጀማል፣ ወዓለይኩም ሰላም፣ መሳእ ኣልኸይር። መርሓባ፣ መርሓባ፣ ኩልኹም መርሓበን ቢኩም። ኣቡ ጀማል፣ ከመይ ኣሕሊፍኩሞ ዒድ ንስኻትኩም ከ? እስከ ንገሩኒ ከመይ ኣሕሊፍኩሞ ዒድ? ዓብዱልቃድር ጣሃ፣ ኣህለን ወሳህለን። ኣህለን ወሳህለን። ብጣዕሚ ሙቐት እዩ ውዒሉ። ከም ትሪእዎ ዘለኹም። ወዓለይኩም ሰላም መርየም ሰዒድ፣ ኣህለን ወሳህለን። ኣሕመድ፣ መርሓበን ቢኩም። ኡሙ ኢማን፣ ሰላም ሰላም ሰላም። ከመይ ውዒልኩም? ወዓለይኩም ሰላም። ፋጥማ ዓብደላስ፣ ወዓለይኩም ሰላም ወረሕመቱላሂ ወበረካቱ። ዒድኩም ሙባረክ ጀሚዓን። ከመይ ውዒልኩም? ኢንሻላ ጠይቢን። ሻሂ ትፈደሉ። ኣብተ ብልዒ እኳ ኣይበልናኩም፣ በስ ኣብ ሻሂ ትፈደሉ። ማዘር፣ ኣሰላሙ ዓለይኩም። ወዓለይኩም ሰላም። እንዴት ናችሁ? ሰላም ናችሁ? ነጃት ዓብድራሒም፣ ሓያት ኣሕመድ፣ ማዘር ዝበልካ ከመን ኢኻ? ልጅ ኣሕመድ፣ ኣርሰናል፣ ኣህለን ወሳህለን ቢክ። መሓመድ ጀሜዳ፣ መሓመድ ጀሜዳ፣ ኣህለን ቢክ። ዒድኩም ሙባረክ። ዒድ ትፈደሉ ሻሂ። ጠይብ። ከመይ ኣሕሊፍኩሞ ዒድ? ከመይ ኣሎ ምሳኹም ዒድ? ከመይ ይሓልፍ ኣሎ? ናይ ዒድ ንዛረብ ኢልኩም ነርኩም። ኩሉ ሰና ወእንቲ ጠይባ ያ ጋልያ፣ ወእንቲ ጋልያ፣ ወእንቲ ከማን ሓቢበቲ፣ እንቲ ልኣቕላ። መርየም ያሲን፣ ኣህለን ቢኪ። ጁምዓ መሓመድ፣ ኣህለን ቢክ። ረኒም፣ ኣህለን ቢኪ ረኒም። ሓሊማ ኑሩ፣ ወዓለይኩም ሰላም። በናት፣ وين حست انت من شوي؟ وين؟ أستاذة وين حستي من شوي؟ ምሽ ኢለኩም ነይረ፣ ኣብ ባሕሪ መፂና ኣለና ሎማዓንቲ መናፈሻ ናይ ዒድ። ፅንሑ ቁርብትለይ ፀኒሐ ክምለሰኩም እየ ኢለ። ጠቢስና ሸዊ ጌርና ገለ መለ ስእሊ ስኢለ ኣለኹ፣ ዳሕራይ ክሰደልኩም። ዒድ ሙባረክ። ኣነ ሕጂ ሻሂ እንዳሰተኹ ከዕልል ምሳኹም ደልየ ቁርብትለይ። ኣህለን ቢኩም። كيف انتو قضيتوا العيد؟ كيف مع الأهل، مع الأولاد؟ إن شاء الله انبسطتوا. عيد مبارك علينا وعليكم جميعا. تقبل الله منا ومنكم صالح الأعمال. እንዴት ናችሁ? ሰላም ናችሁ? ሻይ በጣም ደስ ይላል። እኔ እንደዚህ ነው የምወደው ሻይ። ያኔ ለማ ይኩን ከምዚ ቀይሕ ሻሂ እየ ዝፈቱ። ኣህለን ቢኩም። ጠይብ፣ ብዛዕባ ምንታይ ክንዛረብ ሓሲበ? ብዛዕባ ዒድ ተዛረቢ ኢልኩም ነርኩም። ዒድ ጠብዓን ኩላትና ከምቲ ንፈልጦ፣ ኣብ እስልምና ዒድ ኣልፈጥር ወዒድ ኣልኣድሓ እዩ ዘሎ። እዘን ክልተ ዒድ እየን ዘለዋና። ዒድ ሙባረክ ማማ። ወዓለይኩም ሰላም። ኣላ ከሪም። ዒድ ሰዒድ ዓለይኪ። ሽምኩም፣ ኒቃብ ነው ምርጫዬ። ሓፉንዳይ ሁላችሁ ኣህለን ቢኩም። ክልተ ዒድ እየን ዘለዋና ጠብዓን ከም ትፈልጥዎ ማለት እዩ ኣብ እስልምና። እዘን ክልተ ዒድ ከኣ ጽቡቕ ጌርና ክነኽብረን ኢና ተኣዚዝና። ለኣኑ ሓደ ካብቲ ኣገዳሲ ሸዓኢር ስለ ዝኾነ። ኣሚን ኣሚን። ባረከላ ፊኩም፣ ጀዛኩሙላ ኸይር። ዒድ ሙባረክ፣ ዒድ ሙባረክ ጀሚዓን። ድምፂ ትሰምዕዎ ኣለኹም እቲ ባሕሪ ብጣዕሚ ደስ ዝብለካ። ስብሓንላህ፣ ስብሓን ለዚ ኸለቅ። ሰማይ፣ እቲ ባሕሪ፣ እቲ መሬት፣ እቲ ቆፅሊ ኩሉ ክትሪኦ ከለኻ፣ ኣሚን ኣሚን። فسبحان الله، يعني، الإنسان يتفكر في خلق الله። ኣብዚ ጀው እዚ ክኸውን ከሎ፣ هذا من فضل الله سبحانه وتعالى። ሓደ ሰብ እንድሕር ከምቲ ረሱል ሰለላሁ ዐለይሂ ወሰለም ዝበሎ ማለት እዩ፣ ኣብቲ መዓልቱ እንድሕር ኣብ ልዕሊኡ መጽለሊ እንድሕር ኣለዎ፣ ዝበልዖ እንድሕር ኣለዎ፣ ሰላም እንድሕር ኣለዎ ኮይኑ፣ ኸላስ መለክ ዱንያ ወማ ፊሃ፣ ወላ ሓንቲ ካልእ ነገር ኣየድልዮን። ያኒ ነዚ ንዕማ እዚ ዘይብሉ ሰብሲ ብዙሕ ሰብ ኣሎ ኣብዚ ዱንያ ማለት እዩ። ንሕና ኸኣ እዚታት ክንፈልጥ ኣይንኽእልን ኢና፣ ኢላ ናይቲ ካልእ ሰብ ሽግር ክንርኢ ከለና ኢና ንፈልጥ እምበር፣ ኣብቲ ሰላም ከለና ኩሉ ግዜ ኣይነስተውዕለሉን ኢና፣ ኣይነስተባህለሉን ኢና። እቲ ዘለና ንዕማ ክነስተማቕሮ ኣለና። ኣልሓምዱሊላህ ክንብል ኣለና፣ ንረቢ ክነመስግኖ ኣለና። ኢብራሂም ማሕሙድ፣ ወዓለይኩም ሰላም ወራሕመቱላህ፣ ዒድ ሙባረክ ወእንተ ብኣልፍ ሰሓ ወሰላማ። الله يجزيكم بالخير ኩልኹም ተኸታተልቲ ብጣዕሚ እየ ዘመስግነኩም። እንታይ እዩ፣ ያኒ፣ ኣልሓምዱሊላህ ክንብል ኣለና። እቲ ዘለና ንዕማታት ብዙሕ ንዕማታት ከምቲ ረብል ዓለሚን ዝበለና፣ وإن تعدوا نعمة الله لا تحصوها ኢሉና። عيد مبارك علينا وعليكم جميعا. የማነ መሓሪ عيد مبارك. شكرا، بارك الله فيك، جزاك الله خير جميعا ኩልኹም። وعليكم السلام ورحمة الله وبركاته. كل عام وأنتم بخير. بارك الله فيكم، جزاكم الله خير. على أي حال እንታይ ኢና ኣነ ክዛረብ ደልየ ነይረ ብዛዕባ እዚ ናይ ዒድ ኮይኑ፣ ምስዚ ናይ ዒድ ግን እዚ ዘሎ ፕሮግራማት ስጋብ ሕጂ ተቕሪበን ኣነ እቲ ሓሳብ ከቕርበልኩም ዝሓሰብኩ እንታይ እዩ? عثمان، أهلا وسهلا فيك. مرحبا بك. وعليكم السلام ورحمة الله وبركاته. عيدك مبارك. ሕጂ ትድውሉ ዘለኹም እኳ እስከ ምናልባት ሓንቲ እቲኣ ቴሌፎን ስለ ዘላ ክምልሰልኩም ኣይክእልን እየ። መርሓበን ቢኩ ዑስማን። እወ፣ እንታይ እዩ እቲ ሓሳብ ናሃተይ ክገልጸልኩም ደልየ ነይረ። እዚ መዋዲዕ ስጋብ ሕጂ ዝተዛረብናዮ ካብ ኖቨምበር ማለት እዩ ጀሚረ ኣነ ቪድዮ ክጅምር ከለኹ እምበር፣ እቲ ድሩስ ናይ ድምፂ እኳ ጠብዓን ብዙሕ ዓመታት እዩ ገይሩ። ተቕሪበን ኣብቲ ዩቱብ ናሃተይ ዘሎ ዳርጋ 400 ድሩስ በፂሑ ኣሎ። ምስዚ ናይ ሕጂ ናይ ቪድዮ፣ ቅድሚኡ ከዓ ብድምፂ ማለት እዩ። ድምፂ ፅቡቕ ይስማዓኩም ኣሎ ምሽ? ምስ ዋጭዋጭ ፅቡቕ ይስማዓኩም ኣሎ? እስከ ሓንሳ ሓንሳ ከዓ ናብቲ ባሕሪ ክገብረልኩም። ዓለይኩም ሰላም ወረሕመቱላሂ ወበረካቱ። ምስቲ ቁሩብ ናይ ፀሓይ ከዓ ደስ ይብለካ። ቀሪበ ከዓ መታን ከንብቦ። ሓሊማ፣ ኣህለን ወሰህለን። ዒድ ሙባረክ። ሜርሲ፣ የቐንየለይ፣ የቐንየለይ ሓቢብቲ። ኩሎም ብጣዕሚ የመስግነኩም። ኣርባ ቃስም፣ ዓለይኩም ሰላም ወረሕመቱላሂ ወበረካቱ። ሳዕድ ኸሊፋ፣ ኩልኹም ኣህለን ወሳህለን። የስ። ሕጂ ሲ፣ እቲ ሓሳብ እንታይ እዩ? ብዙሓት ዝተፈላለየ ትምህርቲ ግበርልና ትብሉ፣ ማለት ኩሉ ማለት እዩ። ሕጂ እቲ ፕሮግራም ናሃተይ ዝነበረ ካብ መጀመርታ፣ እቲ ዓላምኡ ናይ እስልምና ትምህርቲ እንድዩ። ግን ምስቲ እስልምና ትምህርቲ ከኣ ብዙሕ ሰብ ተኸታተሎ፣ ብሕልፊ፣ ብጣዕሚ ተፈተወ ፕሮግራም ዝነበረ ማለት እዩ። ጀሚርናዮ ከለና። ወዓለይኩም ሰላም ወራሕመቱላሂ ወበረካቱ። ወኣንቱም ብኸይር። ቆልዑት ሕምብስ ኣለዉ ረኣዩ። ደስ ይብልኻ። ብዙሓት ኣቦታት ኣዴታት መፂኦም ኣትዮም ነይሮም ንሳቶም ይሕምብሱ። ኣፃዊቶሞም ውዒሎም። ባዕላቶም እዮም ኣትዮም ናብቲ ታእሽሙ እምበር። ናበይ ክጠውዮ ሕጂ? እታ ድሓር ከኣ ሽሙ ከይከውን። እወ፣ እቲ ዝነበረ ፕሮግራማት ሲ፣ ዝተፈላለየ ፕሮግራም ኮይኑ፣ ስጋብ ሕጂ ብዙሕ ተዛረብናዮ ማለት እዩ። መብዛሕትኡ ብዛዕባ እቲ ድሩስ ናይ ትምህርቲ ናይ እስልምና ምፍላጥ ኮይኑ፣ ምስኡ ግን፣ ምስኡ ተተሓዘ ኩሉ ማለት እዩ። ብዛዕባ ሓዳር ተዛሪብና፣ ብዛዕባ እስልምና እንታይ ምዃኑ ኣፋሊጥና ማለት እዩ። ብዛዕባ ህይወት ረሱል ሰለላሁ ዐለይሂ ወሰለም ኩሉ ኣይተወደአን ጠብዓን። ኩሉ ዓም ወአንተ ብኸይር፣ ኩሉ ሙስሊሚን ብኸይር፣ ኣሚን፣ ኣሚን። ስለዚ እቲ ዝነበረ ፕሮግራማት ብዙሕ ዝተሓዘ ኮይኑ፣ እቲ ብጣዕሚ ሰብ ክቕጽለሉ ዝደለየ ዝሓተኒ ዝበዝሕ ግዜ ዝነበረ ከኣ ናይ ሓዳር ጉዳይ እዩ። ናይ ሓዳር ጉዳይ ስጋብ ሕጂ ብዛዕባኡ ኣዕሚቕኪ ተዝዛረብልና፣ ብዙሕ ነገር ተተልዕለልና ዝብል ብዙሕ ሰብ ኣሎ። ከመይ ሕጂ ኣነ እንታይ እየ ደልየ? እንድሕር ክኢልኩም ሲ ኩልኻትኩም፣ ተኸታተልቲ ቀንዲ ማለት ክዝረብ እንደልዮ ኢና ትብልዎ ነጥብታት ወይ ድማ ብዛዕባኡ ኣልዕልና፣ ኩሉ ወላ በቲ ዓለማዊ ይኹን ወላ በቲ ናይ ናይ ዲን ይኹን ኣተሓሒዝናሲ ብዛዕባ እዚ ሳብጀክት እዚ ንደሊ ኢና ትብሉ፣ ሓሳብ ክትቡኒ፣ ናይ ዝሓለፈ ከኣ እዚ ኩሉ ድሩስ ዝነበረ ከኣ ተኸታተልኩም ከኣ፣ ኩሉ ግዜ እንታይ እዩ ጽቡቕ እንድሕር እቲ ዝሓለፈ፣ እንታይ ሽሙ ጌርካዮ። መርሓባ፣ ኣህለን ወሳህለን። የት ነው ባህሩ? ስዊድን ነው፣ ስቶክሆልም ከተማ ያኮብስባር የሚባል ቦታ ነው። እዛ ነው። ደስ ይላል አይደል? ነዓም። ስለዚ ሀሳቡ በአማርኛም ልንገራችሁ። እስካሁን ድረስ ኦልሞስት እስከ 400 ትምህርት አለ ማለት ነው በዩቱብ፣ በድምፅና በቪዲዮ። በቪዲዮ ምናልባት እስከ አላቅም፣ ከኖቨምበር ነው የጀመርኩት። እስከ 100 ምናምን ወይ 200 ሊሆን ይችላል ምናልባት። እና ከዛ ካለፈ ትምህርቱ ሁሉ አይታችሁ፣ አዲስ፣ አሁን ደግሞ በአዲስ መንሳት የምትፈልጓቸው ሳብጀክቶች ብትነግሩኝ ይመስላችኋል? እሱ ብቻ ሳይሆን ደግሞ ያለፈ ትምህርቶችስ እንዴት ናቸው? ሀሳባችሁ መስማት እፈልጋለሁ። ሰላም ሰይሞን፣ ከመይ ደሓን ዶ? የሕያ፣ ኩላችሁ ኣዲስ የምትገቡ ኩልኹም ሓድሽ ትኣትዉ ዘለኹም ሰላም ሰላም፣ ዒድ ሙባረክ ይብለኩም ኩልኻትኩም። ስለዚ እንድሕር ዝጎደሎ ነገር ኣለዎ፣ ክመዓራረ ዝግብኦ፣ ምክንያቱ ሰብ፣ ኣነ ናትኩም መስትያት እየ፣ ንስኻትኩም እውን። ኩሉ ዓም ወኣንቱም ብኸይር። መሓመድ ጠይብ፣ ኣህለን ወሳህለን። እንተ ጠይብ፣ ባረከላህ ፊክ። ኩሉ ልእኽወ ጠይቢን፣ ማሻኣላህ። እቲ ሰብ እዩ እቲ ናሃትካ መስትያት፣ እስኻ ከዓ ናይቲ ሰብ መስትያት ማለት እዩ። ወዓለይኩም ሰላም፣ ሓሰን። እቲ ናይ ሽም ኣቦኻ እንታይ ትፍለጥ እንታይ እንታይ እያ? ከማል ሓሰን። ኣህለን ቢክ፣ መርሓበን ቢክ። እቲ ኣነ እቲ ዘምፅኦ ካብቲ ጉዳያት ነጥብታት ማለት እዩ። ዓለይና ወዓለይኩም ዒድ ሙባረክ። ካብቲ ናይ ህይወተይ ድዩ ናይ ካልእ ሰብ ድዩ፣ ብዙሕ ዝሓለፈ ድዩ፣ ብዙሕ ነገር ዘምፅኦ ማለት እዩ፣ ሰብ ክመሃረሉ። እቲ ኩሉ ግዜ እንታይ ይብሉ መስለኩም? ንፉዕ ሰብ እዩ ካብ ናይ ካልእ ጌጋ ሰብ ተማሂሩ ንርእሱ ከይገበሮ ዝገድፎ ማለት እዩ። እቲ ቀንዲ እቲ ካብ ናይ ሰብ ጌጋ ሰሚዕካ ንባዕልካ ተኣሪምካሉ ንዑ ይጠቕሚ ማለት እዩ። ሎማዓንቲ እዚ መንእሰይ ይሰምዖ ነይረ፣ ኣብርሃም ዝበሃል ቆልዓ ኣሎ፣ መንእሰይ ወዲ 27 ዓመት ገለ ዝኸውን ማለት እዩ፣ ኣብ ጀርመን ዝቕመጥ። ትፈልጥዎ ትኾኑ ኢኹም። ብጣዕሚ ኣነ ደስ ዝብለኒ ቆልዓ። ይዛረብ ነይሩ ብዙሕ። ሎማዓንቲ ኣብ ናይ ቅድሚ ሕጂ ዝመልኦ ላይፍ ዝገበሮ እዩ፣ ናይ ሎማዓንቲ እውን ነይርዎ። ግን ኣጋጣሚ ኣትየ ይሰምዖ ነይረሲ፣ እሱ ናይ ባዕሉ ዘሕለፎ ህይወቱ ሽግራት ይገልጽ ነይሩ። ንምንታይ እዩ ነቶም መናእሰይሲ ካብ ናተይ ህይወት ተምሃሩ፣ ብዙሕ ሽግር ኣሕሊፈ፣ ብዙሕ ኣብ ሕማቕ ቦታታት ነይረ። ሕጂ ግን ናብ እምነተይ ምስ ተመለስኩ፣ ከመይ ኮይነ ሕጂ ረኣዩኒ። ንስኻትኩም ከኣ ናብቲ መንፈስ ማለት በቲ ክርስትና ሃይማኖት ኮይኑ ግን ጎበዝ፣ በቃ ብጣዕሚ ደስ ዝብለካ ቆልዓ። ኣነ ኩሉ ግዜ እየ ዘድንቖ። ኣብ ብዙሕ መደባት ርእየሉ ክዛረብ እንከሎ። ወዓለይኩም ሰላም ወረሕመቱላሂ ወበረካቱ። ሕርያ፣ ኣህለን ወሳህለን ኩልኹም ሓደሽቲ ዝኣተኹም ዒድ ሙባረክ ክብለኩም ይፈቱ። ስለዚ እቲ ቆልዓሲ ብጣዕሚ ዝድነቕ ቆልዓ እዩ። ቀዳማይ ነገር ኣብ ጀርመን ኣብ ዲያስፖራ እዩ ተወሊዱ መስለኒ፣ ወዲ ዲያስፖራ እዩ። ትግርኝኡ እዚ ከማን ንፉዕ ብጣዕሚ። ግን ኣነ እቲ ኣተሓሳስብኡ እየ ዝፈትዎ። ኣተሓሳስብኡሲ ብጣዕሚ ፍልይ ዝበለ፣ ብዙሕ ነገር ዝመሳሰል ምስኡ፣ ማለት ሰብ ክትሰምዖ ከለኻሲ ናይ ውሽጥኻ ዝመሳሰል ክትረክብ ከለኻ ደስ እዩ ዝብለካ። ሕጂ እሱ ከኣ ነዞም ኩሎም መናእሰይ ኣብ ኤሮጳ ዘለዉ ወላ ኣብ ካልእ ዘለዉ፣ ብዙሕ ኣብነት ኮይኑ ንዓኣቶም ዘምህሮም ዘሎ ማለት እዩ። ሕጂ በቲ ናይ ቃልሲ ይኹን ዝገብሮ ዘሎ ወይ በቲ ናይ ህይወት ቃልሲ ይኹን ብኩሉ ነገር በቲ ናይ ሃይማኖት። ሙባረክ ዓለይኩም ልዒድ፣ ባረከላህ ፊኩም ጀሚዓን። ስለዚ እንታይ እየ ክብለኩም ደልየ፣ ካብ ከምዚ ካብቲ ህይወት ናይ ወዲ ሰብ ትዛረበሉ ትጥቀም ኢኻ። ግን ንሕና ኣብ ሓበሻ ልምዲ ስለ ዘይኮነ፣ ኣነ ብናይ ህይወተይ ኣምፅኤ ብዙሕ ነገር ክዛረብ እንከለኹ ካብ ማንም ህይወት በሊፁ ዘይኮነ፣ ግን ኣብቲ ባህልና ዘይተለመደ ይኹን ድዩ ወላ እንታይ ኣይፈልጥን ከኣ ሰብ ብህይወትካ ኣልዒሉ ከኣ ሕማቕን ጽቡቕን ክዛረብ ከሎ ከኣ ብጣዕሚ የሕዝነካ እዩ። ግን ተዛሪቡ እዩ ዝተርፍ፣ ወላ ሓንቲ ሽግር የብሉን። ምኽንያቱ እስኻ ዓላማ ስለ ዘለካ፣ ነቲ ዓላማኻ ኢልካ ስለ ትሰርሕ፣ ካልእ ሕማቕ ተዛሪቡ ሕማቕ እዩ፣ ንዕኡ እዩ ዝምዘን እምበር ንዓኻ ወላ ሓንቲ ኣይኮነን። ስለዚ እቲ ወዲ ዲፕ ናይ እቲ ዲቴል ናይ ህይወቱ ዘሕለፎ መንእሰይ ከሎ ሽግራት፣ ካብ ሽግር እዩ እኮ ሰብ ዝመሃር። ወዲ ሰብ ካብ ሽግር ብዙሕ ነገር ኢኻ ትመሃር። ስለዚስ ንሕና፣ ኣነ ሓደ ሓደ ግዜ ከምዚ ኩሉ ግዜ ዝብለኩም ማለት እዩ፣ ኣብቲ ህይወትና ዝሓለፈ ብዙሕ ነገር ዝጸሓፍ ዝምዝገብ ተዝኸውን ነይሩ፣ ክንደይ ትምህርቲ ምገደፍና ነርና ንድሕሪ ንደቅና፣ ንደቂ ደቅና፣ ነቲ ዝመጽእ ዘሎ ጀነሬሽን። ናይ ወለድና ዝነበሩ ጽሑፋት ኣትሪፎምልና ተዝኸውን ነይሩ፣ ክንደይ ምተማሃርና ነርና ካብኦም፣ ክንደይ ታሪኽ መትረፉልና ነይሮም። ንሕና ግን ከም ስታት ንፉዓት ኣይኮንና። ስለዚ እዚ ኩሉ ሰብ ኣብ ኩሉ ዓለም፣ ኣብ ኩሉ ዓለም መጻሕፍቲ ዝጽሕፍ፣ ፊልሚ ዝገብር፣ ብዙሕ ነገር ዝሰርሕ፣ ካብቲ ናይ ህይወት ተመክሮ ናቱ ኣምጺኡ ደኣ እምበረይ፣ ካብ ካልእ ዘምጽኦ ነገር የለን። ምስቲ ማይ ድምፂ። ኦኬ። እዚ ድምፂ ኣየስማዓናን ይመስለኒ። ኩሉ ዓም ወንቱም ብኸይር። ሓሳብ እንታይ ኣለኩም? عيد مبارك أميرة، أهلا وسهلا. علينا وعليكم. كيف الحال؟ ከመይ ኣለኹም? إن شاء الله بخير. طيب. ደስ ይብለካ ካልስ። ምሳይ ከም ዘለኹ፣ ኣብዚ መናፈሻ ከም ዘለኹ ባዕሉ ሕሰብዎ። علينا وعليكم. طيب. እሱ እቲ ሓሳብ ነጊረኩም። على أساس እንድሕር ፊክራ ኣለኩም ኮይኑሲ፣ ብዛዕባ ዝተፈላለየ ነጥብታት ክለዓል ትደልይዎ፣ ጽሓፉለይ ኢኹም። እንድሕር ብዛዕባ ትዕልልዎ ነጥቢ ኮይኑኩም ሕጂ፣ ዝዕጀብኩምን እየ። እግረይ ማይ ኣጠልቅየዮ። ብጣዕሚ ደስ ይብለካ። ብስሚላ። ሓንቲ ፕሮግራም፣ ሓንቲ መጽሓፍ ኣላ። ካብ ቀደም እየ ዝፈልጣ። ሓደ ኣሜሪካዊ ጸሓፋይ ግን ብዓረብኛ ተተርጒማ እያ። እሳ ኸዓ እንታይ እያ ትብል? قدرات غير محدودة እያ ትብል። ብጣዕሚ ደስ ይብል ምሽ? እወ። عيد مبارك جمال، علينا وعليكم. ካብዚ ዝበልጽ የለን፣ ረኣይዎ። እዚኣ قدرات غير محدودة ትብል መጽሓፍ፣ ሓደ ወዲ ሰብሲ ክንደየናይ ብዙሕ ክእለት ከም ዘለዎ፣ ብዙሕ ነገር ክገብር ከም ዝኽእል፣ ያዕኒ ናይ ሓደ ሰብ፣ ናይ ወዲ ሰብሲ እቲ ናሃቱ ፐርሰናሊቲ ከም ዝበልናዮ ብቐዳማይ፣ ሓደ ሰብሲ መንነቱ ክፈልጥ ኣለዎ፣ ናቱ ፐርሰናሊቲ ክፈልጥ ኣለዎ ዝብል ኣርእስቲ ዘልዐልናዮ። الله يحفظك ነፊሳ። በአማርኛ አውሪ። ኦኬ፣ ትግርኛ አልችልም። እሺ፣ እኔ የምለው ያለሁት ባለፈ ጊዜ የተናገርነው ማለት ነው። እኔ የተለያየ ሳብጀክት ተናግሬያለሁ ማለት ነው። እስከ አሁን እስከ 400 እንትን አለው በዩቱብ ማለት ነው፣ በድምፅና በቪዲዮ። እና እስካሁን ድረስ ባደረግኳቸው አክቲቪቲ ማለት ነው፣ እናንተም የተከፈለ ምንድን ነው የሚባለው? እናንተ የኔ ዋይ ጠፊእኒ፣ የተከፈላችሁ አይደለም የሚባል፣ ከኔ ጋር ሻረክቱም፣ ሙሻረካ ከእናንተ ከኔ ጋር ያደረጋችሁ፣ ምሳይ ተኻፈልኩሞ ማለት እዩ። ተኻፈልኩሞ ምንድን ነው የሚባል? ተኻፊልኩሞ እስከ ንገሩት፣ ጠፋብኝ። ያዳመጥኳቸው ወይ ደግሞ የሰማኋቸው ካለ ማለት ነው፣ አላቅም። አንተ ወንድሜ ከዚህ ሰምታችሁ አይታችሁ ምንድን ነው መሻሻል የሚያስፈልገው፣ ምን ጥሩ ነበረ፣ እንደዚህ ተቅይም እንደዚህ ማድረግ ስለምፈልግ እንደሱ ነው ያሰብኩት። ከድር፣ አሁን ክሊር ሆነልህ? ግልጽ ነው። በትዳር ተናግረናል። ጽናሕማ፣ ምንድነው የጻፈችው? የተከፈላችሁት፣ አዎ ትክክል። አዎ የተከፈላችሁት፣ አዎ እንደሱ። ባረከላሁ ፊኩም፣ ሓጊዝክናኒ። ስለዚህ እንዴት እንደነበረ ብትጽፉልኝ፣ ሰው እኮ ብዙ ነገር መሻሻል የሚችለው እናንተ ከተናገራችሁ ነው። እናንተ እንደዚህ ጥሩ ነበረ፣ እንደዚህ ቢሻልልን፣ ብታሻሽሊው፣ ይህን ቢቀር ምናምን ብትሉት ማድረግ ይቻላል። ምክንያቱም እኔ የምወደው ምንድን ነው፣ ዝም ብሎ ሳይሆን፣ ሰው አለ እዚህ፣ ወይ ጥሩ መስራት ነው ወይ መተው ነው። ክሪያቲቭ የሆነ ሁሉም ነገር ጥሩ ሲሆን ነው ደስ የሚለው። ለእኔም ደስ ይለኛል፣ ለእናንተም። እኔም ሌላ ሰው ስሰማ እንደሱ ነው የማስበው። ይህን ነገር ጉዳይ ያመጣው ሰውዬ እንደዚህ ቢናገረው፣ እቺ ሴትዮ እንደዚህ ብትናገር ብለህ ታስባለህ። ኦኬ፣ ፕሮግራምሽ የአማርኛ ኦኬ፣ አይገባም። አንዳንዱ ቁርአን ስለ ማወቅ፣ አይ ግን የኔ ፕሮግራም አማርኛ አልሰማሁም ማለት ነው። እኔ እኮ በአማርኛ ብቻ አለኝ፣ በትግርኛ በአማርኛ ብቻ አይደለም። የአማርኛ ብቻ ዩቱቡ ምንድነው ስምሽ? ኡስታዛ ሱዓድ ነው የሚለው። እና በአማርኛ መአት ድሩስ አለ እዛ። በአማርኛ ሆንም መግባባት ይቻላል፣ ግን ፐርፌክት አይደለም ቋንቋዬ። ግን ምንም አይልም አይደል? ዋና መግባባቱ ነው። ዩቱማ ደስ እንዴት እንደሚል፣ ደስ እንደሚል ግን እዚህ ቁጭ ማለት እንችላለን። ሶ ኦኬ፣ እዚህ አረገዋለሁ። ቁጭ እላለሁ። ብስሚላህ። አንድ ጠብቁኝ እስከ ሰዓቱ። ሶ አሁን በደንብ ይቆማል። እንደዚህ መናገር እንችላለን ትንሽ ጊዜ። ስንት ነው ሰዓቱ አሁን? ሶ ሕጂ ኮፍ ኢልና ኣብዚኣ ቁሩብ ነዕልል፣ ድሕሪኡ ክንምለስ ምስ ወዳእኩ። ባሕሪ ወኩሉ እንዳረኣኹም ምዃኑ ከዓ ከምዚ ትገብሩ። ስለዚህ አማርኛ በደንብ ስላለኝ ኡስታዛ ሱዓድ ብለህ ከገባህ ዩቱብ ታገኘዋለህ። እና የአማርኛው በላዩ ላይ አምሃሪክ ብዬ ሁሌ እጽፋለሁ። የትግርኛ አልጽፍበትም። አምሃሪክ ብዬ በላይ እጽፍለታለሁ። ስለዚህ ከሰማሁ ብዙ ብዙ ድሩስ አለው ማለት ነው። ኦኬ፣ ባካችሁ ጸሓፉ ባኒ፣ ሓሳብ የብልኩምን? እንታይ ኢልካ ጽሒፍካ? እስቲ በመሰንጀር ደውልልኝ። አሁን አንዱ ሞባይሉ ስለሆነ በኋላ ልደውልልህ ከድር እና ልክልሃለሁ በመሰንጀር እንትኑ። እስኪ አማርኛዎች ዳዕዋዎች ሼክ ኢብራሂም ስራጅ፣ አላህ ይዘንላቸው። አዎ፣ አላህ ይርሐመው። ያስተውኛል። በአማርኛ፣ በትግርኛ፣ በአማርኛ ደስ የሚል ስራዎች አሉሽ። በጣም እንወድሻለን። በርቺ፣ ቀጥይ። ባረከላህ ፊክ። ነፊሳ ናት እንደሱ የምትለው። አዎ፣ አዎ፣ ሼክ ኢብራሂም ማሻአላህ አለይህ፣ አላህ ይርሐመው። እሱም ራሱ ብዙ ትምህርት ትተዋል። የሁላችን ብታዳምጡት የእሱም ሰደቃ ጃሪያ ሊሆንለት፣ የገባችሁ ብታዳምጡለት፣ ዱዓ ብታደርጉለት ደስ ይለኛል። ምክንያቱም ማሻአላህ አለይህ ብዙ ትምህርት ትተዋል እሱ በትግርኛም በአማርኛም። በእርግጥ በአማርኛ ይበዛል። ምክንያቱም ሼክ ኢብራሂም ሁሌ የምናስታውሰው በብዙ ነገር ነው የሚስታወስ ማለት ነው። ብዙ ሰው፣ ባረከላህ ፊክ፣ ዱዓ ያደርግለታል። በሼክ ኢብራሂም ምክንያት ብዙ ሰው ወደ ዲኑ ተመልሰዋል። ብዙ ትምህርት አስተምረዋል። አላህ ይርሐመው፣ የሕስን ኢለይህ። ሑስነል ኻቲማ ለሁላችን እንደሱ አላህ ያድርግልን። ዋና ለዛ ነው። ስለዚህ እኔም የምለው ያለሁት ሰው እስልምናው እየወደደው መስማት፣ እየወደደው ለማድረግ ከፈለገ ግዴታ ተከለሚ ዐን አልአጥፋል። ኦኬ፣ ብዛዕባ ቆልዑት ከማነይ ክዛረብ ክጅምር ሓሲበ ኣለኹ። በስቲ ግዜ ምእካል ኣብዩኒ እምበረይ፣ ናይ ቆልዑት ኣተዓባብያ፣ ኦኬ። ናይ ቆልዑት ኣተዓባብያ፣ ደቅና ኣተዓባብያ ዝብል ኣሎ እዩ ኣብ ዩቱብ ብድምፂ ጥራይ። ኣብኡ ከማነይ ተመሊስኩም ስምዕዎ ኢኹም፣ ላኪን ክንገብር ኢና እንሻኣላህ ብዛዕባ ቆልዑት ኣተዓባብያ። ሕጂ እንታይ፣ ትማሊ እንዳተዛረብና ነርና ብዛዕባ ናይ ወለዲ ዝገብርዎ ጌጋታት ሲ፣ እዚ ብዛዕባ ቋንቋ፣ ብዙሓት ወለዲ ሲ ኣብ ዝኾነ ዓዲ ኮይኖም፣ ንኣብነት ኣብ ዓዲ ዓረብ ዘለዉ፣ ኣብ ኢሮጳ ዘለዉ፣ ብንቲ ብትቃርን በይነ ኣድያን። እወ፣ ሓቂኺ። ናይ ግድን ዝኾነ ቆልዓ ከምኡ ክገብር እዩ። ስለዚ ንስኻትኩም ወለዲ ከኣ ከመይ ጌርኩም ክተብጽሑሎም ክትክእሉ ከም ዘለኩም። ነቕሽ ዘይነብ፣ ኣህለን ወሳህለን ቢኪ፣ ኣወል መራ ኣሹፊክ። መርሓበን ቢኪ። ዒድ ሙባረክ። ከመይ ጌርኩም ክተእምንዎም ከም ዘለኩም ኣገዳሲ ክንፈልጥ ኣለና ማለት እዩ። ዝኾነ ወላዲ ነቲ ውሉዱ፣ ማንም ወላዲ ማለት እዩ። ምሳሌ፣ ኣስላማይ ወላዲ ይኹን ወላ ካሊእ ወላዲ ይኹን፣ ነናሃትኡ ከብጽሕ ዝደሊ ነቲ ቆልዓ ናሃቱ። ስለዚ ክተብጽሐሉ ከለኻ ከኣ እቲ ቆልዓ መዓስ ትዛረቦ፣ መዓስ ትገልጸሉ፣ መዓስ ኢኻ ብዛዕባ ዝተፈላለየ ነጥቢ ተልዕለሉ ክትፈልጥ ኣለካ። ሕጂ ብዛዕባ ቋንቋ ይሓስብ ነይረ። ቋንቋ ሲ ብዙሕ ግዜ ብሕልፊ ሓበሻ፣ ኣብነት ሕጂ ኣብዛ ዓዲ ቆልዑት ኣብቲ መዋዕለ ህጻናት ማለት እዮም፣ ደቂ ሓበሻ ክኾኑ ከለዉ ወይ ድማ ኤርትራውያን ዋላ ኢትዮጵያውያን ኩሎም ማለት እዮም። ዝገርመኩም፣ ኣነ ኣምሓርኛ ትግርኛ ስለ ዝዛረብ እንድሕር ረኺበዮም ብቋንቋኦም እንድሕር ተዛሪቦም ሲ ኣይዛረቡን እዮም። ብጣዕሚ እዮም ዝሓፍሩ ብቋንቋኦም። ብጣዕሚ ይገርመኒ። ካልኦት ቆልዑት ከኣ ብዓረብኛ ይኹን ካልእ ቋንቋ ናቶም እንድሕር ተዛሪብካዮም፣ ሶማል ብቋንቋኦም ተዛሪብካዮም ይዛረቡ፣ ብዘይ ጸገም ይዛረቡ። ንምንታይ እንድሕር ኢልኩም፣ መብዛሕቶም ወለዲ ሓበሻ ክብል ኣነ ኩሉ ኢትዮጵያዊ ኤርትራዊ ኩሉ ብምልኡ ዓቢ ጌጋ ዝገብሮ ብዛዕባ ቆልዑት፣ ኣብ ገዛኹም ቋንቋኹም ክትዛረብዎም ኣለኩም። ናይ ባዕልኻ ቋንቋ፣ ናይ ኣዲኦም ቋንቋ ክትዛረብዎም ኣለኩም። ምኽንያቱ እቲ ወላዲ፣ ንኣብነት ኣብዚ ስዊድን ኮይነን ሲ እተን ኣዴታት ሲ ወላ እቶም ኣቦታት ንባዕሎም ስዊድን ቋንቋ ዘይክእሉ ሲ ምስቶም ደቆም ስዊድን ቋንቋ ይዛረቡ። ስብርብር ዝበለ ቋንቋ እኳ እዩ። ሕጂ ሲ እቲ ቆልዓ እንታይ ይኸውን ኣሎ ማለት እዩ? ቁሩብ ትለይ ግዜ ትኽእል መሲልዎ በቲ ቋንቋ ናይ ስዊድን ይዛረበካ እዩ። ጽንሕ ኢሉ እንዳዓበየ ክኸይድ ከሎ፣ እንዳፈለጦ እቲ ቋንቋ ክኸይድ ከሎ ግን ንዓኻ እንዳነዓቐካ እዩ ዝኸይድ ከም ወላዲ። ንምንታይ? እሱ ካባኻ ንላዕሊ ብፍልጠት ሓሊፉካ ማለት እዩ። ስዊድን ቋንቋ ኣጸቢቑ ስለ ዝመልኮ፣ ጀርመን ቋንቋ ኣጸቢቑ፣ ዓረብኛ ድዩ ኣጸቢቑ ስለ ዝመልኮ፣ ጽንሕ ኢሉ እስኻ ካብኡ ንላዕሊ ስለ ዘይትኽእል፣ ካባኻ ንላዕሊ ስለ ዝኽእል እቲ ቆልዓ ይንዕቐካ ማለት እዩ። ስለዚ ኩሉ ግዜ ቆልዑት ኣቦኦምን ኣዲኦምን ብጣዕሚ ብዓቢ ደረጃ ስለ ዝርእይዎም ብቆልዑቶም፣ ናቶም መማህራንን ናቶም ዓለም መርኣይትን ስለ ዝኾኑ፣ ብዓቢ ደረጃ ስለ እቲ ቆልዓ ዘቐምጦ ነቲ ወላዲ፣ እስኻ ባዕልኻ ክተንእሶ የብልካን። እቲ ቦታ ናሃትካ ኣብቲ ቆልዓ እንድሕር ኣንኢስካዮ፣ ሽግር ይፍጠር ኣሎ ማለት እዩ። ከምኡ ክኸውን የብሉን። ሕጂ እንታይ ክኸውን ኣለዎ? እቲ ወላዲ፣ እቲ እስኻ ትመልኮ ቋንቋ ኢኻ ክትዛረብ ዘለካ። ትግርኛ ዲኻ ትመልኽ? ትግርኛ። ኣምሓርኛ ዲኻ ትመልኽ? ኣምሓርኛ። ቋንቋ ካብ ገዛኻ ትዛረቦ ማለት እዩ። እሱ ትዛረቦ፣ ለኣኑ ጽባሕ ንግሆ እሱ እቲ ቋንቋ ንዕኦም ዝሰነፈ ቋንቋ ክኸውን እዩ። ስለዚ ንስኻ ግን ኩሉ ግዜ በቲ ቋንቋኻ ካብኡ ዝበርትዕካ ኢኻ እቲ ቆልዓ። ሕጂ እቲ ቆልዓ ኣይነዕቐካን እዩ። ለኣኑ ኩሉ ግዜ ወላድየ ካባይ ዝፈልጥ ንላዕሊ ኢሉ እዩ ዘቐምጠካ። ኣማ ባዕልኻ ተኸፊትካሉ እዚ በሪ እዚ ግን ንስኻ ደይትኽእሎ ቋንቋ ምስኡ፣ ንፈልጥ ኢና ብዙሓት ወለዲ። ኣነ ሕጂ ደቀይ ጠብዓን ኩሉ ቋንቋ እየ ምሂረዮም። ትግርኛ፣ ዓረብኛ፣ እንግሊዝ እኳ ኣብ ትምህርቲ ተማሂሮም ማለት እዮም። ስዊድን ኣነ እውን ብመጠኑ ብመንእሰይ ንእሽተይ ስለ ዝኣተኹ ብዛ ዓዲ ኣጸቢቐ ስለ ዝመልኮ እቲ ቋንቋ ስዊድንን ይዛረቦም ነይረ። ግን ብዙሕ ግዜ ትግርኛ ኢና ንዛረቦም። ኣቦኦም ዓረብኛ ኣይክእልን እዩ፣ ስዊድን ይኽእል እዩ፣ ግን ትግርኛ ጥራይ ይዛረቦም ነይሩ። ኣነ ከኣ ሓዋውስ ነይረ። ግን እቲ እንታይ ክኸውን ዘለዎ፣ ንኣብነት ክልተ ወለዲ ኣቦን ኣደን፣ እቲ ሓደ ትግርኛ ተዛራባይ፣ እቲ ሓደ ካልእ ቋንቋ እንድሕሪ፣ ወይ ድማ ክልተ ቋንቋ ተምህርዎም ተደሊኹም፣ እቲ ዝበለጸ ድማ እንታይ እዩ? እቲ ኣቦ ትግርኛ ጥራይ ይዛረብ፣ መሰለን ትግርኛ ጥራይ፣ ካልእ ከይሓወሰ፣ ከምዚ ሕውስውስ ቋንቋ ዘይኮነ፣ ትግርኛ፣ ዓረብኛ፣ ንእሽተይ እንግሊዝኛ፣ ስዊድን ዘይብሉ፣ በቃ ጽሩይ ትግርኛ ምስቲ ኣቦ ይዛረብ። ምስቲ ኣደ ከኣ ኣምሓርኛ እንድሕር ተዛራቢት ኮይና ወይ ኣምሓርኛ ክተምህር እንድሕር ደልያ ከኣ ኣምሓርኛ ጥራይ ትዛረብ፣ ወይ ካልእ ቋንቋ እንድሕር ኣሎ ከኣ ካልእ ቋንቋ ትዛረብ። ሕጂ እቲ ቆልዓ ወላ 7 10 ቋንቋ ክዛረብ ይኽእል እዩ። ግን እቲ ሕማቕ እንድሕር ተሓዋውሶ ኮንካ እዩ ሕማቕ። ኩሉ ነናቱ ቋንቋ ካልእ ቋንቋ ትዛረቦ እንድሕር ኮይና እቲ ቆልዓ ምስ ማንም ምስቲ ፐርሰን ምስቲ ቋንቋ ኣተሓሒዙ ክዛረብ ይኽእል እዩ ቆልዓ። ብዙሕ ቋንቋ ክሕዙ ይኽእሉ እዮም። ስለዚ ዓቢ ሃፍቲ እዩ ብዙሕ ቋንቋታት ክኽእሉ። ንኣብነት ሕጂ ካብ ገሊኡ ሰብ እንታይ ይብለካ፣ በቃ ዓረብኛ ጥራይ ይኽኣሉ እምበር ትግርኛ ብዘይግድስ። ንምንታይ ዘይግድስ? ትግርኛ ቋንቋኦም እዩ፣ ኣምሓርኛ ቋንቋኦም እዩ። እቲ ቋንቋኦም ኣብ ሃገሮም ከይዶም ክዛረብሉ ዝኽእሉ። ሕጂ ርእይዎም እዞም ኩሎም ኣብ ስዑድያ ዝነበሩ ሰባት ውፁ ምስ ተባሃሉ ምስ ወፁ ንዓዲ ሰይዶሞም ደቆም ማለት እዮም። ናብ ኢትዮጵያ ሰይዶሞም፣ ናብ ዝተፈላለየ ዓዲ ሰይዶሞም። ክንደይ እናሓጎታት ሓዚነን ይመስለኩም? ዓባዮም ተቐቢላቶም ደቂ ደቀ ኢላ ማለት እዩ። ግን ብምንታይ ቋንቋ ምስኦም ትረዳዳእ? ተርጓማይ ክተምጽእ? ትግርኛ ክረዳድኡ ይኽእሉን ዓረብኛ ጥራይ እዮም ዝኽእሉ። እንታይ ኢኹም ሰዲድኩምልና እዚኣቶም? እንታይ ኢና ክንገብሮም ስጋብ ዝብላ ማለት እዩ በጺሐን። ምኽንያቱ ዘይብልካ ውሉድ ውሉድካ መጺእካ እንታይ ክትገብሮ ኢኻ? ከምዚ ሓደ እዋን ቀደም የዕልሉናሲ፣ ኣብዚ ዓዲ እንታይ ሽሙ ቆልዓ ኣዳፕት ዝገበርዎ ማለት እዩ። ኣብዚ ዓዲ ዓብዩ። ድሓር ኣብዚ ዓዲ ምስ ዓበየ እቲ ዘዕበዮ ስዊድናዊ ኣምሓርኛ ይኽእል ማለት እዩ። እቲ ኣዳፕት ዝተገበረ ቆልዓ ግን ኣይክእልን እዩ ኣምሓርኛ። ስዊድን ቋንቋ ጥራይ እዩ ዝኽእል። ሕጂ ንኢትዮጵያ ከይዶም መን ይትርጉመሉ ነይሩ? እቲ ኣቦኡ ስዊድናዊ ዘዕበዮ ማለት እዩ። ሕጂ ዓዲ ገሪምዎ፣ ወይ ጉድ! እናንተ ኑ ኑ ኑ፣ በቃ ስብሰባ ንዑ ረኣዩ፣ ተራእዩ ዘይፈልጥ፣ በቃ እቲ ጻዕዳ ኣምሓርኛ ይዛረበሎም፣ ኣሕልፎ እቲ ቆልዓ ኣምሓርኛ ኣይክእልን፣ ተጋላቢጦ፣ ዘበን ተጋላቢጦ ገለመለ ኢሉ ሰብ ገሪምዎ ማለት እዩ። ሕጂ ሲ ቋንቋ ማለት መረዳድኢ ስለ ዝኾነ፣ ቋንቋ ብጣዕሚ ኣገዳሲ እዩ። ሽክረን በኑተይ፣ ሸር በልዎ ወኒ፣ ሸር በልዎ። ብዙሕ ሰብ ኣይፈለጠን ዘሎ፣ ክኣትወና ክመጽእ ማለት እዩ። ስለዚ ሲ እንታይ እዩ ዘርእየና? እቲ ቋንቋ ወላ 20 ቋንቋ ክትክእል ተኽኢልካ ጽቡቕ እዩ። ዘሎ ቋንቋ ከማን ረብል ዓለሚን ክትመሃር ግዜ ትረኽብካ ኣለዉ። ገሊኦም ክንደይ ሰባት ሸውዓተ ቋንቋ ዝኽእሉ፣ ሸሞንተ ቋንቋ ዝኽእሉ፣ 10 ቋንቋ ኣለዉ እዮም። ንሳቶም ክኽእሉ እንድሕር ክኢሎም ንሕና እውን ዘይንኽእል ምኽንያት የለን። ኣነ ብወገነይ ሕጂ ትግርኛ ይኽእል፣ ትግርኛ ከማን ሎሚ እየ ጸርየ ማለት እዩ ምሳኹም፣ በዚ ናይ ዳዕዋ ጸርዩ ማለት እዩ እምበር ካብ መጀመርታ ከምኡ ኣይነበረን። ዓረብኛ እቲ ዝቐረበ ቋንቋ ንዓይ፣ እቲ ዝበርትዐ ቋንቋ ዝኽእሎ ማለት እዩ፣ ብጽሑፍን ብምንባብን ብኩሉ ነገር ክገልጸሉ ዝኽእል። ሳልሳይ ደረጃ ከዓ ስዊድን ይመጽእ ማለት እዩ፣ ስዊድን ቋንቋ። እንግሊዝኛ ብመጠኑ ኣመሻሓሪ ማለት እዩ። ኣምሓርኛ ተማሂረ 2004 ጀሚረ ክመሃሮ ማለት እዩ። ስለዚ ካልእ ቋንቋ ሕጂ ክመሃር ኢለ ዝሓስብ ነይረ። ካብ ህይወተይ ዝፈትዎ ቋንቋ ዝነበረ ከዓ ስፓኒሽ ነይሩ። ጀሚረ ነይረ፣ ብዙሕ ይኽእል ነይረ፣ ግን ስለ ዘይቀጸልክዎ ተቋሪጹ ማለት እዩ። ስለዚ ቋንቋ ማለት ሃፍቲ እዩ። ቋንቋ ማለት ናይ ብዙሕ ነገር ዓለም ዝኸፍተልካ እዩ። ሓድሽ ሕብረተሰብ፣ ሓድሽ ኣተሓሳስባ። ትግሬ ከዓ ይኽእል ነይረ እምበር፣ ትግሬ ቆልዓ ከለኹ ፍሉይታ እንደ ከምዚ በቃ ጽሩይ ትግሬ ይዛረብ ነይረ፣ ኣብ ባጽዕ ከለና ማለት እዩ። ንእሽተይ ከለኹ ብንእሽተይ እንደ ወፂኤ ንመላለስ ስለ ዝነበርና ኣብ ኣስመራን ኣብ ባጽዕን፣ ኣብ ባጽዕ ከለና ትግሬ ብደንቢ ይኽእል ነይረ። ናይ ባጽዕ ማለት ትግሬ ማለት እዩ። ኣስመራ ምስ ተቐመጥና ግን እቲ ትግሬ ጠፊኡ ትግርኛ ለሚደ ማለት እዩ። ቆልዓ ከዓኒ ናፍትን ናፍትን ክኸይድ ከሎ፣ ሕጂ ኣነ ትግሬ ይሰምዕ እየ፣ ብደንቢ ይሰምዕ እየ ክዛረቡ ከለዉ፣ ብሕልፊ ናይ ባጽዕ ትግሬ፣ እዚ ናይ መታሕት ትግሬ ከብደኒ እዩ። ብዙሕ ኣየርድኣንን። ናይ ባጽዕ ዝዛረብዎ ቋንቋ ግን ትግሬ ግን ኮፍ ኢለሲ ኣይሓሚኑን እዮም። ቋንቋ ምፍላጥ ጸጋ እዩ። ወፍዕለን ክሰምዕ ይኽእል እየ ብዙሕ ክብለኩም ደልየ። ሕጂ ኣንቱም ወለዲ ሓደሽቲ፣ ብሕልፊ ወለዲ ትኾኑ ዘለኹም፣ ወለዲ ዝጸናሕኩም ናይ ቅድሚ ሕጂ፣ ንደቅኹም እንግሊዝኛ ዝዛረብዎም፣ ንኣብነት ኣብ ኣሜሪካ ዘለዉ፣ ኣብ ዓዲ እንግሊዝ ዘለዉ እዚኣቶም ስብርብር ዝበለ እንግሊዝ እንታይ ኣምጽኦ? እንታይ ኣምጽኦ? ሰባቢርካ ትዛረብ ቋንቋ ካብ ደንቢ ዘይትዛረብ ሓቢብቲ። ብዛዕባ ቆልዑት ኣጸቢቕና ክንዛረብ ኢና እንሻኣላህ። ብዛዕባ ቆልዑት ሓንቲ ሂባትና ኣላ፣ ብዛዕባ ቆልዑት ተዛረቢ ትብል። ባረከላ ፊኪ። ካልኦት ከኒ ሓሳብ የብልኩምን? ተደዊሉ እኳ እዩ። ኣነ ኸዓ ተዓፀወት ትወደአት መሲልኒ ኣለኹም። ኦኬ፣ ክቕበለኩም ኣይክእልን ደዊልኩም። ስለዚ ኣብ ምንታይ ኣለና ማለት እዩ? ብዛዕባ ቆልዑት ክንዛረብ ኢና እንሻኣላ ተዓላ። ባረከላ ፊኪ ሓቢብቲ። መን እዩ ክዛረብ ክእኒ? ዓይሻ፣ ዓይሻ ፅቡቕ፣ ብዛዕባ ቆልዑት ትብሊ ኣለኺ። ካልኦት ከኒ? ባረከላ ፊኩም። ካልእ ብዛዕባ ሓዳር እውን ክንቅፅል ኢና ኣኪድ። ብዛዕባ ሓዳር ከ ከመይ ትርእይዎ? ብዛዕባ ሓዳር እንታይ፣ ብዛዕባ ምንታይ ነጥቢ ክተልዕሉ ትደልዩ? ብዛዕባ ሓዳር እውን ኣልዒልና እንዲና፣ ግን ክንቅፅለሉ ኢና። ኣለኹም ዶ? ኩላ ህዝበይ ኣብ ዒዳ ተብዕል ዘላ። ኣብዚ ሓመድ። ብስሚላህ። ሕቁቅ ኣልመርኣ። ኦኬ። ኢክራም እንታይ ትብል ኣለኻ? ኢክራም መሓመድ ብዛዕባ ሕቁቅ ኣልመርኣ። ጠይብ፣ ተማም። ሕቁቅ ኣልመርኣ፣ ብዛዕባ ቆልዑት፣ ብዛዕባ ካልእ ኸንኢ። ደቂ ተባዕትዮ ኸ ርእይቶ የብልኩምን? ደቂ ተባዕትዮ ብዛዕባ ምንታይ ክዝረበልኩም ትደልዩ? ብመዓስ ንደቂ ተባዕትዮ ኣልዒልና ናሃቶም ጉዳይ ተዛሪብናሲ? ደቂ ተባዕትዮ ከ ብዛዕባ ምንታይ ክነልዕል ትደልዩ? ሃ? حقوق المرأة ናይ ኣጥፋል ጽቡቕ። ኦኬ፣ ብተረፈ ኣህለን ወሳህለን ጣሃ፣ ዒድ ሙባረክ። መርሓበን ቢክ። ሸር በልዎ። ካልእ ኸኒ ብዛዕባ ምንታይ? እወ፣ ብዛዕባ እታ ሽሙ እታ ናይ ቁድራት ገይር መሕዱዳ ትብል ከኣኒ በርዱ ክንዛረብ ኢና ብዛዕባ ኣነፍስ ልበሸርያ። ሓደ ወዲ ሰብሲ እንታይ ተገይሩ እዩ ንባዕሉ ክምዕብል ዝኽእል? ካብ ኣብ ኣተሓሳስባ ምዕባለ የድልየና ማለት እዩ። ከምዚ ዓንተዎ ዝበልኩኹም ናይዚ መንእሰይ ወዲ ኣብርሃም ዝበሃል ቆልዓ ዝበልኩኹም፣ ብዙሕ ንመናእሰይ ኣተሓሳስብኦም ክቕየሩ፣ ክመሓየሹ፣ እዞም ዝጠፍኡ ዘለዉ፣ እዞም ኣብ መስተ ኣብ ገለ ዝውዕሉ ዘለዉ ብጣዕሚ ገሪምኒ። ብጣዕሚ ንፉዕ ወዲ ማሻኣላህ። ከምኣቶም መናእሰይ ብዙሓት የድሊ። ዒድ ሙባረክ ሑሴን፣ ኣህለን ወሳህለን፣ ባረከላ ፊክ። ስለዚ ብዛዕባ እዚ ክነልዕል ኢና ማለት እዩ። ካልእ ብዛዕባ ምንታይ ክለዓል ትደልዩ ደቂ ተባዕትዮ? ሰላም ዓለይኩም ኡስታዛ፣ ዒድ ሙባረክ ዓለይና ወዓለይኩም። ሩማና ኣህለን ወሳህለን ኩልኹም። ኦኬ፣ እወ፣ ወላ ቋንቋ ደርሆ። ሱለይማን ዓለይሂ ሰላም ናይ ጻጸ ቋንቋ ይኽእል ነይሩ። ቋንቋ ምኽኣል ከመይ ጽቡቕ። ንምንታይ? ብዛዕባ ጻጸ ንሕና ዝፈለጥና ጻጸ፣ ሱለይማን ብዛዕባ ኩሉ ቋንቋታት ይኽእል ነይሩ፣ ብዛዕባ ናይ ኩሎም እንስሳ ከይተረፈ እንታይ ከም ዝብሉ ይኽእሉ ነይሮም። ኣሕመድ፣ ወዓለይኩም ሰላም ወረሕመቱላሂ ወበረካቱ፣ ዒድ ሙባረክ። ስለዚ ኩሉ ቋንቋታት ኣድላዪ እዩ ክብለኩም ደልየ። እቲ ብዙሕ ነገር ብዛዕባ ናይ ተመክሮ ተመርኪሰ ከዕልለኩም ዝበልኩ ከዓኒ ተጋእ መጋእ ዘበለኒ ብዙሕ ነገር ነይሩ፣ ከምቲ ዝበልኩኹም ማለት እዩ። ብዙሕ ሰብ ንሕማቕ ስለ ዝጥቀመሉ፣ ንምክፋእ ስለ ዝጥቀመሉ ብጣዕሚ ሓዚነ ማለት እዩ። ምኽንያቱ ብሕልፊ ብዘይ ኣግባብ ክጥቀመሉ እንከሎ ሰብ ታእሽሙ ይገብረካ እዩ። ላኪን ኣይመስለንን ዝገድፎ ከም ዝበልኩኹም፣ ላኪን ሓልየን ሓልየን ግን ዓላ ሓሰብ ከምቲ መውዱዕ ዝመጸ ምዝራበይ ኣይተርፈንን እዩ። ጠይብ፣ ኦኬ፣ ካልእ ኸኒ እቱ እቱ በሉ፣ ሸር በልዎ። እንታይ ሓሳብ ኣለክን ካልእ ኸኒ? ብዛዕባ ሓዳርን ብዛዕባ ኣርባዕተ ሰበይቲ ምምርዓው ጀሚርናዮ ኣለና፣ ኣይወዳእናዮን ንሱ ከማነይ። እወ፣ ተተኻኢሉ ኸኣ ደኣ፣ እንድሕር ተተኻኢሉ ደኣ፣ እወ፣ ኦኬ፣ እንታይ ካልእ? በናት እንታይ ማለት እዩ ተተኻኢሉ? እወ፣ እቲ ቋንቋ ዲኺ? ናይ ደርሆ ቋንቋ? እወ፣ ተተኻኢሉ ጽቡቕ እዩ። ናይ ሰብ ቋንቋ ተኽኢልና ከማን ናይቶም እንስሳ ቋንቋ ይጽንሓልና። ናይ ሰብ፣ ምኽንያቱ ነንሕድሕድና ሰብ ክንሰማማዕ የድልየና ኣሎ። ቋንቋ እንድሕር ክኢልና፣ በቲ ረብል ዓለሚን ተፈላለየ ዝገበረልና እንዳተኸባበርና፣ እንዳተፋተና ክንነብር፣ ወረብል ዓለሚን ተገዚእና፣ እዚኣ ኣዱንያ ትርእይዋ ኣለኹም፣ ሓጻር እያ፣ ቀልጢፋ እያ ትኸይድ። ኣብ ኼር የስርሓና፣ ኣብ ኼር የውዕለና ረብል ዓለሚን። ኣብቲ ጽቡቕ ስራሕ ረቢ የስተዕምለና። ኣላሁመ ኣስተዕምልና ፊል ኸይር ኢልና ዱዓ ክንገብር። ኣስተዕመልና ማለት እንታይ ማለት እዩ? ረብል ዓለሚን ከስርሓና እንከሎሲ ባዕሉ ረቢ ጽቡቕ ተዓዲሉልካ እኳ እዩ። ኣብ ጽቡቕ ክዘውዕለካ ማለት እዩ። ኣብ ኸይር ስራሕ፣ ኣብ እሱ ዝፈትዎ ረቢ ከውዕለካ ከሎ ብጣዕሚ እዩ ደስ ዝብለካ። ትርእይዋ ኣለኹም ጸሓይ። እወ፣ እወ። ጠይብ፣ ካልእ እንታይ ኣለኩም? እንታይ ትብሉ ካልእ ኸኒ? ኣነ፣ ኣይትብኸሉ፣ ሓሳብኩም ግለጹ። ወላ ተቃውሞኹም ግለጹ። ንሓሳብ እውን እኮ ልግስና ኣለዎ እዩ። ልግስና ኣለዎ፣ ዘይልግስና ኣለዎ ማለት እዩ። ዩቱብ ተኸታተልቲ እውን ኣቢለዮም እየ፣ ብዙሕ ላይፍ ኣይኣተኽዎምን። ምክንያቱ ናብ ፌስቡክ ዝበዝሕ ስለ ዝኾነ፣ እያ ፀሓይ ረኣይዋ እሞ ሽሩቅ ከመይ ትኸይድ ኣላ። ቁሩብ ደኣ ክብል እየ፣ ቁሩብ ትዓረብ ኣላ። ጠይብ፣ እንታይ ትብሉ? ኦኬ፣ ንዓኺ ኣይኮነን እስታዛ፣ ንኻልእ ክቕልድ እየ። ኦኬ፣ ደሓን እየ፣ ኣብሽር። ማፊ ምሽኪላ። ዑስማን፣ እንታይ ሓሳብ ኣለካ? ናይ ደቂ ተባዕትዮ ሓሳብ የብልካን ዑስማን? ወኪልካ ንደቂ ተባዕትዮ እንታይ ክዝረበሎም ትደሊ? እንታይ ክዝረበልኩም ትደልዩ ንስኻትኩም ከኒ? ኣለሽ ኣቢለያ። ኣነ ሸሞንተ ቋንቋ ትዛረብ። ማሻኣላ ሑሴን። ብጣዕሚ ይጠቕመኒ። ርኢኹም ዶ? ሑሴን ሸሞንተ ቋንቋ ይኽእል። ማሻኣላ ዓለይክ፣ ረቢ ይሕፈዘካ። ተማንያ ሉቓ። እወ ኢለኩም ምሽ ኣለዉ ሰባት ትኽእሉ ምሽ ኢለኩም። ኣምረን ባዕደ ጠላቅ። እወ፣ ብዛዕባ ፍትሕ። እወ፣ እሱ ኣብ ናይ ሓዳር ክኣቱ እዩ ማለት እዩ። ብዛዕባ ፍትሕ እውን ኣየልዐልናን ዘለና። ከማን ሕቁቅ ብር ልዋሊደይን። ጠይብ፣ ሕቁቅ ብር ልዋሊደይን። ብዛዕባ ፍትሕ ኣብ ናይ ሓዳር ክኣቱ እዩ፣ ኣየልዐልናዮን ዘለና። ስጋብ ሕጂ ምንታይ ኢና ሓዳር በጺሕና ዘለና? ናይ ሕጸ፣ ናይ መርዓ፣ ናይ ገለ፣ ናይ ገለ ተዛሪብና እንዲና። ሕጂ ኣብ መጠረሽታ ናብ ፍትሕ ክንኣቱ ኢና። ናብ ፍትሕ ክንኣቱ ኢና። ኣብ ፍትሕ ክንዛረብ ከለና ከዓ እዚ ሕቁቅ ኣብ ፍትሕ ክኸውን ዝግብኦ። ለኣኑ ብዙሕ ሰብ ኣብ ናይ ፍትሕ ኩነታት ሕማቕ ኩነታት ኣሎ ማለት እዩ። ከምዚ ብቐዳማይ ዘልዐልናዮ ብዙሓት ተዓሊቐን ወይ ድማ ዘይፈትሕዎን ኣለዋ ማለት እዩ። ሕቁቅ ልዋሊደይን። ዒድ ሙባረክ። God bless you with your family. ሹክረን፣ ሹክረን ፈርቱና። የቐንየለይ ሓቢበቲ። ፈርቱና ጓል እዩ፣ ናይ ጓል ሹም እዩ ምሽ? እወ። የቐንየለይ፣ ብጣዕሚ የመስግነኪ። ስለዚ እወ፣ ከድልየና እዩ እሱታት ከማነይ። ብዙሓት ሙተዓሊቂን ኣለዋ። ብዙሓት ደቂ ኣንስትዮ ከዓ በርዱ ነቶም ደቂ ተባዕትዮ ኣብቲ ፍትሕ ክኸውን ክውፅዖም ዝፅዕራ እውን ወይ ዝፍትና እውን ኣለዋ እየን። ብናይ ኢኮኖሚ ድዩ ብናይ ገለ ድዩ። You look blessed። እወ ሓቢብቲ፣ ኣነ ኣልሓምዱሊላህ፣ ኣልሓምዱሊላህ፣ ምን ፈድሊላህ ስብሓነ ወተዓላ። ረቢ ምስጋና ይብጻሓዮ። ጽቡቕ ኣለኹ ወኒ ሓቢበቲ። ስለዚ ብዛዕባ ስታቲስታት ምልዓል ከድልየና እዩ። ካብኡ ንላዕሊ ከርብሸኩም ኣይደሊነ። ዒድኩም ቀጽሉ። ኣብቲ ካልእ መደባትና ስጋብ ንራኸብ። ብዙሕ እየ ዘመስግነኩም። ጸሓፉለይ፣ ሕጂ እውን ኣብቲ ኮመንት ቀጽሉለይ። ዘይጸሓፍኩም፣ ብሕልፊ ደቂ ተባዕትዮ ከዓኒ ዘይተዛረብኩም ግለጹለይ። ወኣብዚ ክሳነበተኩም እየ። ጀዛኩሙላህ ኸይር። ወይ ድማ ስጋብ ኣብቲ እንዳኸድና፣ ስጋብ እቲ ቦታይ ዝበጽሕ እንዳረኣኹኹም ክኸይድ። ብስሚላህ። እማን ኣነ ብጣዕሚ እየ ዝፈቱ። ራእይዎ፣ እዚ እማን፣ ዝተፈላለየ ዓይነት እማን ኣሎ፣ ምሽ ኣሎ፣ እዚ ናይ በብዓይነቱ ዘሎ እምኒ፣ እምኒ ብጣዕሚ እየ ዝፈቱ። እንታይ ኣይፈልጥን። ፈቲ እምኒ። እዚ ከማን ራእይዎ፣ እዚ ናይ እንታይ ሽሙ? ናይ ስኒገል እንታይ እዩ ዝበሃል ብትግርኛ? እዚኣ ካብዚ ትወፅእ እንታይ እያ ትበሃል? ካብዚ ትወፅእ ራእይዎ። እንታይ እያ ትበሃል እንስሳ? ስኒገል ትበሃል ብስዊድን ቋንቋ። ብስሚላህ። ዒድ ሙባረክ። ግዜ፣ ግዜ እንታይ እዩ ዝብል? ግዜ ተዛረብ። ወላሂ ግዜ ተዛረብ፣ ግዜ ተዛረብ። ኣብሽሪ ኡስታዛ ኩሉ። ሰሚራ ዒድ ሙባረክ። ሕጂ መፅያ ሰሚራ። ኩሉ ተቕርብዮ ብጣዕሚ ጽቡቕ እዩ፣ ጽቡቕ እዩ። ላኪን በርዱ ካባኻትኩም ክሰምዕ ደስ ይብለኒ። ምኽንያቱ ዝደጋገም ካብ ካልእ ሰብ ዝቕርቦ ዝደጋገም ክኸውን። ጽቡቕስ ኣይትጠፍእን። ሰይትለይ። ሰሚራ፣ ኣበይ ደኣ ውዒልኪ? ሕጂ ብኣጋ ምውዳእና መጺኺ? ኣህለን ወሰህለን። ሕጂ መጺኺ፣ ንሕና ኸኣ ኣብዚ ርፊድና፣ ግን ብዙሕ ሰብ ከማን ኣይነበረን። ግን ኣብዚ መጺና ብለኪ ግሪል ጌርና፣ እንታይ ይብሉ ነይሮም፣ ከስሕቐኩም፣ ኣብ ናዝሬት ኬድናሲ፣ ከም ዝበልኩም ናይ ደቀይ፣ ደቂ ሓወይ ገለ መለ ሒዝናዮም ንኸይድ ነርና ክነርእዮም ኩሉ ግዜ፣ ዓመት ዓመት ክንከይድ ከለና ብዙሕ ቦታታት መናፈሻ ንወስዶም ነርና። ሕጂ ኣብቲ መጥዓማት ክንኣቱ ከለና ነይሩ ኩላቶም ተኣኪቦም ክንከይድ ከለና። ሕጂ ተዛረቡ እንዲና ንብሎም፣ ከምዚ ቪድዮ እንዳቀዳሕናዮም ገለ ቆልዑት። ሕጂ ሓንቲ ካብቲአን ደቀይ እንታይ ትብል? ተበሊዕና፣ ተሰቲና፣ ተፃዊትና። ሕጂ ከዓኒ ተበሊዕና፣ በሊዕና ሰቲና ክትብል እንዳ ተበሊዕና ተሰቲና ተፃዊትና ትብል ነይራ። ሕጂ ከዓ ሰሚራይ ሓሊፉኪ፣ ክንደይ ኣዕሊልና፣ ግሪል በሊዕና፣ ቡና ሻሂ ሰቲና፣ ቡና እኳ ኣይሰተናን ሻሂ። ሕጂ ኣብ ኣጋ ምኻድና መፂኺ፣ ኣህለን ወሳህለን ፊኪ ኩለኪ ደሊ። ፅቡቕ መዓልቲ። ሕጂ ከዓ ቁርብትለይ ግዜ ምስቲኣ መሓዛይ መፂኣ ዘለኹ ከዓኒ ከሕልፋ እየ። ምኽንያቱ ምሳኻትኩም ኣብዚ ከብል ኢለ ናብዚ መፅየ ማለት እዩ። ሓሊፋትና ተመሊስኪ ረኣያ ሓቢ። ሓቢበቲ ፋጥማ ሰሚራ ሽኮር፣ ኣላህ ይስዕድክ። ኣጆኺ። ዓይሻ ትነግረኪ እያ። ብዙሕ ሰብ ኣይነበረን ዝገርመኪ። ሓደ ሓደ ግዜ ክኣቱ ኢልካ ይኣቱ፣ ሓንሳ ሓንሳ ስኢልካ ክትኣቱ ከለኻ ከዓኒ ይፈላለ እዩ። ኣኪድ ኩሉ ሰብ ኣብ ዘሎ ግን እኹል እዩ። ምሳና ዒድ ውዒልኩም ሓሳብኩም ንገሩኒ ኢለ። እዚ ዳሓረይ መዓስ ደስ ክብለክ ክብል መስለኩም? እንታይ ኢልኪ? ወስኽላ ሓቢብቲ። ኣነ መዓስ ደስ ክብለና መስለኩም? እዚ ዊንተር ምስ ኮነ፣ እዚ ዓዲ ኣላህ በረድ ምስ ኮነ፣ እዚ ክዝክሮ ከለኹ ሕጂ እዚ ኡፍ፣ ከምዚ ሓሊፉ ነይሩ ገለ መለ ትብል። ለኣኑ ኣነ እቲ ዊንተር ኣይፈትዎን እየ ሰራሓተን። ክረምቲ ኣይፈትዎን፣ ብጣዕሚ ይፈትዎን እየ። ቁሪ ኣይክእልን እየ። ጋና ሕጂ ክመጽእ ኢለ ክሓስብ ስኽፍታ ኮይኑኒ። ሕጂ እንደ ኣለና፣ ኣጎስት ኣቲና ኣለና። ሰፕተምበር፣ ያላ ድሕሪ ሰፕተምበር ክጅምር እዩ። ቁሪ ዝለመድኩም ዘለኹም ኣብዚ ዓዲ ዘለኹም፣ ኣነ ምልማድ ኣብዩኒ። ክንደይ ዓመታት ገይረ፣ ኩሉ ግዜ ዓመት ዓመት ይሕድሸኒ። ዓዲ ዋዒ እየ ዝፈቱ ኣነ። ኣካለይ ንዓዲ ዋዒ እምበረይ ንዓዲ ቁሪ ተፈጠረን። በስ እኽለ ማይ ኮይኑ እንታይ ትገብር? እንታይ ትገብር? ወላ ሓንቲ። ዓድና ከይንኸይድ ከማነይ ኩሉ ግዜ ዓመት ዓመት ብዙሕ ነገር ክንሕልፍ እንዳተባሃለ፣ ኣላሁ ሙስተዓን። ሰላም የለን። ሰላም ረቢ የውርደልና ንኩሉ ሰብ። ጠይብ ሰሚራ፣ እንሻኣላህ ተመሊስኪ ረኣያ ኢኺ እሞ ሓሳብኪ እስኺ ከማነይ በርዱ ወላ ደውሊ፣ እስኺ እኳ ወላ ትድውሊ ኢኺ ደሓን እዩ። እስኪ በፂሐ ዶ? ኣይበፃሕኹን ጋና። ኣብዚ ከም ዝበልኩኹም እምንታት ደስ እዩ ዝብለኒ። ከም ስታት እምኒ፣ ስታት እኮ ዓበይቲ እዩ፣ እቶም ኣናእሽተይ፣ ኣናእሽተይ ብሕልፊ ዝልሙፅ ዘሎ ዝተፈላለየ ሕብሪ ዘለዎ ገለ መለ ካልስ ብጣዕሚ እየ ዝፈትዎ። ነዊሕ መፂአ ከይትፈለጠኒ። እስኺ ከማን ኣይትፈትውን ኢኺ ዋዒ? ቁርባ ኣይትፈትውን ኢኺ ሰሚራ? እዋ፣ ኣነ ኣይፈቱን እየ ካልስ። ኣብዚ ኩሉ ግዜ ፀው እዩ ትረኣይዎ። ኣብዚ ዓዲ ሲ ዋላ ሓንቲ ካራንቴን ኣይተገበረን። ንምንታይ? እንታይ ካራንቴን ከድልዎ ኢልኩም? ሰብስ ዓንተው ንስሓቕ ነርና። ተረሓሒቕኩም ኣሕልፉ ግዜ ኢሎም ኢላ ዶ? ኣብዚ ዓዲ እንታይ ከም ምቅርራብ ኣሎ እዩ ንክረሓሓቕ? Hej, hej, det är bra. Bra, Visa, jättefint här. Ja, jättebra, tack. Ja. ኣበይ ከሰብ ይቀራረብ ኮይኑ መታን ክረሓሓቕ ኢልና ስሒቕና። ሓቀይ ዶ? ኣሎ ሓደ ሓደ ሰብ ትሬድሊግ ማለት ሰላም ዝብል ገለ መለ ኣይሰኣንን። ወፃእተኛ ብሕልፊ እንድሕር ኮይኑ። ጸጥ ተሪኹም ድምፂ እንድሕር ኢልካስ ድምፂ የለን፣ ሓረካ የለን፣ ድምፂ የለን። ሄይ፣ ሄይ። ሶ እንተልኩም ደውልለይ። ኦኬ፣ ምስ ወዳእኩ ክድውለልኪ ምሽ? ለኣኑ ሕጂ ሓንቲ ስለ ኣይተዛርበንን እያ። ዕጾ እያ። ካልኣይ ቴሌፎን ስለ ደይሓዝኩ። ደኺመ ሪኢኹም፣ ስለ ብእግረይ ኩሉ ግዜ ስለ ዘይኸይድ። በፂሐ ሕጂ። ኣብ ሰፈረይ በፂሐ ረኣይዎ ስጋብ ሕጂ ሰብ ብዙሕ እዩ ዘሎ። ኣይክእልን። መዓት ሰብ ገሊኡ ሕጂ መፂኡ ግሪ ዝገብር ኣሎ። ሕጂ ኣብዚኣ ሰፈር ናተይ። ናብዚ ክሰናበተኩም እየ። ደሓን ሕደሩ። ኣብቲ ካልእ መደብ ስጋብ ንራኸብ። ሰላም ሕደሩ። ኦኬ። ያላ። ሰላም ዓለይኩም ወረሕመቱላሂ ወበረካቱ። ረኣይዎም።